ዕዙዝ ሰላምታና ተቐበሉ ናይ ዘ ዩቱብ ቻናል ተዓዘብትና፣ ከመይ ትጸንሑ? ነዚ እዋን ዘዳለኹዎም ሓጸርትን እዋናውን ሓበሬታታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዕድም። ንፍኖም ዕለታዊ ዜናታት ምእንቲ ክበጽሐኩም ላይክ፣ ሼር፣ ሰብስክራይብ ምግባር ኣይትረስዑ። ኣብ ማእኸላይ ምብራቕ ኣብ ሰማይ ዝረአ ዘሎ ደመና ጸሊም ትኪ፣ ኣብ ጎደናታት ኢራን ዝስማዕ ዝነበረ ድምጺ ፍንጀራን ኣብ መደበራት ሰራዊት እስራኤልን ኣሜሪካን ዝወርድ ዘሎ ፈንጂታትን ካብቲ ከባቢ ብኣማኢት ኪሎ ሜተራት ርሒቓ እትርከብ ኤርትራ ኣብ ዝኸፍአ ድንጋጸ ከም ዝኣተወት ተገሊጹ። ኢራን ብጣዕሚ ትፍተንን ውግእ እትቕጽል እኳ እንተኾነት፣ ናይ ኢራን ናብ ፈተና ምእታዋ ዘደንገጸን ምብራቓዊ ኣፍሪቃውያን ሃገራት ድማ ኤርትራ እያ። ጉዳይ ኢራን ንኤርትራ ናይ ህልውና ሓደጋ ከም ዘንጠልጠላ ተገሊጹ። ኤርትራ ንነዊሕ ዓመታት ብዓለም ለኻዊ ማዕቐብ ምዕዳግ ኣጽዋራት እንተነቢርላ እኳ እንተነበረ፣ ነቲ ማዕቐብ ብምጥሓስ በይና ኣጽዋር ትሸጠላ ዝነበረት ኢራን እያ። ከም ጸብጻባት ሲኤንኤን እንተኾይኑ፣ ኤርትራ ምስ ኢራን ዝነበራ ዝምድና ጥምረትን ናይ ዝተገለሉ ሃገራትን ጥራይ ኣይነበረን ይብል። ብኣንጻሩ ኤርትራ ኣብ ቀይሕ ባሕሪ ዘለዋ ስትራቴጂካዊ ቦታ ንኢራን ክትህብ እንከላ፣ ኢራን ድማ ነቲ ማዕቐብ ብምጥሓስ ነቲ ማዕቐባት ኣይግዛእን ብምባል ብሕቡእ በርታት ብምጥቃም ኣጽዋራት ንኤርትራ እተቕርበሉ ሚስጥራዊ ስምምዕ ከም ዝነበሮ እውን ተገሊጹ። ሕጂ ግና እዚ ኩሉ ናብ መወዳእታ በጺሑ ኣሎ ዝበለ እቲ ጸብጻብ፣ ክሳብ ጥሪ 2026 ኣብ መዕርፎ ነፈርቲ ምህራባን ቴህራንን ኣብ መዕርፎ ነፈርቲ ኣስመራን ዝካየድ ዝነበሩ ሚስጥራዊ በረራታት ንትካላት ስለያ እቲ ዞባ ትኹረት ስሒቦም ጸኒሖም ከም ዝነበሩ ዘዘኻኸረ እቲ ጸብጻብ፣ እዞም በረራታት እዚኣቶም ድማ ብለይቲ ዝካየዱ ብሽም ሲቪላዊ ነፈርቲ ብሕቡእ ዝካየዱ ሚስጥራዊ መንገዲ በረራታት ከም ዝነበሩ እውን ምስልታት ሳተላይት መጽናዕትታትን ጸብጻባትን ኣጋሊጾም። በዞም በረራታት እዚኣቶም ናብ ኤርትራ ዝኣትዉ ገለ ኢራናውያን ዘመናውያን ድሮናትን ሚሳይላትን ባሕሪ ኤርትራ ካብ ኢትዮጵያ ንዝኽፈት ዘሎ ዝኾነ ይኹን መጥቃዕቲ መከላኸሊ ክትጥቀመሉ መዲባ ከም ዝዓደገቶም ተገሊጹ። ይኹን እምበር ሕጂ ኣሜሪካ ንናይ ኢራን ምፍራይ ሚሳይላት ዓቕሚ 90 ፐርሰንት ኣዕንየዮም እየ ምባላ ይፍለጥ። ኤርትራ ድማ ቀጻሊ መተካእታ ሓገዝ ድንጋጸን እትረኽበሉ ዕድል ብምሉኡ ተዓጽዩ ከም ዝጸንሐ ዝሕብሩ ጸብጻባት፣ ኤርትራ ካብ ኢራን ክትዕድግ መዲባ ዝነበረት ክፍሊት ዝፈጸመትን ኣጽዋር ከይበጽሓ እቲ መንግስቲ ኢራን ከቢድ ሓደጋ ኣጋጢምዎ ከም ዘሎ ገሊጾም። እዚ ድማ ንመንግስቲ ኤርትራ ኣብ ዝኸፍአ ድንጋጸ ዘእትዎ ኮይኑ፣ ኣብ ኤርትራ ዝወደቐ ጉዳይ እዚ ጥራይ ኣይኮነን ይብል። ኤርትራ ኣብ ክልተ ግንባራት መሻርኽታ ኣብ ከቢድ ሽግር ከም ዝኣተዉ ገሊጹ። ካልኣይ ጎረቤት ድማ ሱዳን እያ። ኣብ ጎረቤት ሱዳን ዘሎ ብጀነራል ዓብዱልፈታሕ ኣልቡርሃን ዝምራሕ ሰራዊት ሱዳን ምስ ኤርትራ ዝበለጸ ወታደራውያን ጸጥታውን ዝምድና ከም ዝነበሮ ይፍለጥ። ይኹን እምበር ቅድሚ ቁሩብ መዓልታት ሚኒስትሪ ጉዳያት ወጻኢ ኣሜሪካ ዋና መሓዛ ኣልቡርሃን ዝኾነ ኣብኡ ዝተመስረተ ጉጅለ ኣልባራ ኢቢን ሚሊክ ዝተባህለ ዓማጺ ጉጅለ ብሽበራ ፈሪዶሞ ከም ዘሎ ይግለጽ። እዚ ፍርዲ እዚ ንኤርትራ ብቐጥታ ዝምልከታ ኮይኑ፣ ኤርትራ ንሓይልታት ኣልቡርሃን መዕረፎ ቦታ ስልጠና ክትህብ ከም ዝጸንሐት፣ መሻርኽታ ድማ ብዓለም ለኻዊ ደረጃ ሽበራውያን ተባሂሎም ምጽዋዕ፣ ንኤርትራ እውን ንሽበራ እትድግፍ ሃገር ዝብል ካሊእ ናብ ዝኸፍአ ማዕቐብ፣ ምናልባት ድማ ናብ ቀጥታዊ ወታደራዊ መጥቃዕቲ ኣሜሪካ ከቃልዓ ይኽእል ከም ዝኾነ እውን ተገሊጹ። ኣሜሪካ ድማ ኣብ ገማግም ቀይሕ ባሕሪ ናይ ኢራን ዓሸራ ንምጥፋእ ኣብ ዝወሰነትሉ እዋን፣ ኤርትራ ኣብ ጌጋ ወገን ደው ምባላ ተንተንቲ ይስማዕምዑ። ቀዳማይ ሚኒስትር ኢትዮጵያ ዶክተር ኣብይ ኣሕመድ ናይ ባሕሪ ወደብ ናብ ሃገሮም ናይ ምምላስ ሕቶ ከም ብሄራዊ ጉዳይ ህልውና ኣቕሪቦም ከም ዝጸንሑ ዝገለጸ ተንተንቲ፣ ኢትዮጵያ ምስ ሶማሊላንድ ዝነበራ ስምምዕነት ብቐረባ ዝሃነጸቶ ሓይሊ ባሕሪ ንኣስመራ ኣብ ዝኸፍአ ጭንቀት ኣእትይዋ ከም ዝነበረ ገሊጹ። ምድካም ኢራን ግና ካብቲ ዝነበረ እውን ንላዕሊ ንኤርትራ ዝኸፍአ ሓደጋ ዘስዕባ እዩ። ኤርትራ ካብ ኢራን ዝረኸበቶ ወታደራዊ ሓገዝ ዝኸፈለትሉ ኣጽዋር ኩሉ ኣብ ኢዳ ከም ዘይበጽሓ ዝገለጸ እቲ ጸብጻብ፣ ኣብ ዶብ ኢትዮጵያን ኤርትራን እውን ወታደራዊ ምንቅስቓስ ምብዝሖም ይገልጹ። ኤርትራ ኣብ ቀይሕ ባሕሪ ዘለዋ 1200 ኪሎ ሜትር ገማግም ባሕሪ ንኢራን ዓብዪ ህያብ ከም ዝነበረ ዝገለጸ እቲ ጸብጻብ፣ ኢራን ኣብ የመን ካብ ዘለዋ ሑቲታት ምስ ኤርትራ ካብ ዘለዋ ምሕዝነት ተበጊሳ ንባብ ኤል ማዳብን ምዕጻውን ዓቕሚ ከም ዝነበራ ገሊጹ። ሕጂ ግና ኣሜሪካ ኣብ ኢራን ዝወሰደቶ ከቢድ ስጉምቲ፣ እዚ ናይ ኢራን ክልተ ገማግም ባሕሪ ስትራቴጂካዊ ኣብ ከቢድ ፈተና ኣትዩ ኣሎ ይብል። እዚ ስትራቴጂካዊ እዚ ምፍራስ ድማ ንኤርትራ ኣብቲ ዞባ ዘድልያ ሃገር ከም ዝነበረ ይኽእል ዝበለ እቲ ጸብጻብ፣ ኣሜሪካን መሻርኽታን ሰላም ቀይሕ ባሕሪ ከረጋግጹ ከም ዝኽእሉ ይብል እንተኾይኖም፣ ምናልባት ድማ ኣብ ኤርትራ ዝነበሮም ናይ ህድኣት ፖሊሲ ቀይሮም ናብ ቀጥታዊ ጸቕጢ ኣብ ዝቕጽሉ መዓልታት ክኣትዉ ከም ዝኽእሉ እውን የመላኽት። ኤርትራ ንኢራን ንዝሃበቶ መዕርፎታት ባሕሪ ሕጂ እውን ብድሮናት ኣሜሪካ ዕላማ ኮይኖም ከም ዘለዉ ተገሊጹ። ኤርትራ ካብ ዘለዋ ወተሃደራዊ ስግኣት ብዘይካ ቁጠባዊ ውድቀት ብጣዕሚ ከቢድ ስግኣት ኮይኑ፣ እታ ሃገር እተስዕቦ ዘላ ዝተዓጸወ ፖሊስን ብፍላይ ድማ ሕጂ ናይ ኢራን ሓገዝ ኣጽዋር ምቁራጹን ኣብ ጎደናታት ኤርትራ ዘሎ ህይወት ዝኸፍአ ከም ዝገበሮ ገሊጹ። ሕጽረት ነዳዲ፣ ምቁራጽ ሓይሊ ኤሌክትሪክን ምውሳኽ ዋጋ ኣቑሑትን ንህዝቢ ናብ ዝኸፍአ ሽግር የእትዎ ከም ዘሎ የመላኽት። ናይ ኢራን ቅልውላው ብዓለም ለኻዊ ደረጃ ናይ ነዳዲ ዋጋ ንክውስኽ ምግባሩ ድማ ንኤርትራ እውን ናብ ቀረባ እዝኒ ደጊፍዋ ኮይኑሉ ዝበለ እቲ ጸብጻብ፣ ኩነታት ድማ ካብ መዓልቲ ናብ መዓልቲ ይጽጋዕ ከም ዘሎ ይብል። ብሓፈሻ ናይ ኢራን ውግእ ንቀርኒ ኣፍሪካ ናይ ሓይሊ ሚዛንን ገሊጥዎ ከም ዘሎ ዝበለ እቲ ጸብጻብ፣ ኤርትራ ንዘመናት ዝሰዓበቶም ናይ ጸላእቲ ጸላኢ መሓዛ እዩ ዝብል ፖሊሲ ኣብ ዝኸፍአ ሓደጋ ኣእትይዋ ከም ዘሎ ዝገለጸ፣ ካብ ሱዳንን ኢራንን ብተወሳኺ ካሊእ መሓዛ ግብጺ እውን ካብ ኢራን መጥቃዕቲ ይበጽሐኒ እዩ ዝብል ስግኣት ብምሓዝ ኣብ ከቢድ ስግኣት ከም እትርከብ ኣመላኺቱ። ብኻሊእ ገጽ ድማ እቲ ናይ ሰሙን ናይ ኣሜሪካ ምፍራድ ሽበራ ኣብቲ ዞባ ማለት ኣብ ምብራቓዊ ኣፍሪካ፣ ማእኸላይ ምብራቕን ከቢድ ለውጥታት ከም ዘምጸ ተገሊጹ። ብፍላይ ድማ ኣብ ሱዳን ይንቀሳቐሱ እዩ ተባሂሉ ብኣሜሪካ ፍርዲ ሽበራ ዝተነበረሉ ጉጅለ ኣብ ሲቪላት መጥቃዕትታት ይፍጽም እዩ ብምባል እዩ። ኣሜሪካ እዚ ጉጅለ እዚ ሽበራዊ ምባላ ድማ ብሓፈሻ ተኸታታሊ ስጉምታት ንምውሳድ ድልውቲ እየ ምባላ፣ እቲ ጉጅለ ብርእሱ ዘፍረየቶ እያ እትበሃል ግብጺ ብሓዊስካ ስዑድ ዓረብን ሕቡራት ዓረብ ኤሚሬትን ካልኦት ሃገራትን ብብሉጽ ከም ዝተቐበልዎ ተራእዩ ተባሂሉ። እቲ ጉጅለ ድማ ኣብ ውግእ ሱዳን ምስ ሰራዊት ሱዳንን ተሰሊፉ ብዙሓት ፍሉጣት ሰባትን ኣዋጊኡ ነይሩ። እዚ ፍርዲ እዚ ኣብቲ ውግእ ቀጥታዊ ጽልዋ ከም ዝህልዎ እውን ተገሚቱ። እዚ ድማ ኣብ ውግእ ሱዳንን ኣብ ፖለቲካ ኣሰላልፋን ሓይሊ ጥራይ ዘይኮነስ ብሓፈሻ ኣብ ምብራቓዊ ቀርኒ ኣፍሪካ ዝህልዎ ናይ ጂኦፖለቲካዊ ሓይሊ ኣሰላልፋ እውን ንሓደ ግዜ ንመወዳእታን ዝቕይር ከቢድ ስጉምቲ እዩ ኢሉ። ኣብ ኣዲስ ኣበባ ኣብ ነፍሲ ወከፍ ሰሙን ተሓቲሙ ንባብ ዝቐርብ ጋዜጣ ሪፖርተር ድማ ኣብ ትንተንኡ ኣብ መንጎ ስዑድ ዓረብን ሕቡራት ዓረብ ኤሚሬትን ካብ ማእኸላይ ምብራቕን ሓሊፉ ክሳብ ቀይሕ ባሕርን ቀርኒ ኣፍሪካን ዞባ ከቢድ ጽልዋ ዝገበረ ዝነበረ ጂኦፖለቲካዊ ግጭት ብሰንኪ እዚ ናይ ሽበራ ፍርዲ እዚ ክኸስር ይኽእል እዩ ይበሃል ኣሎ። እቲ ጋዜጣ ወሲኹ ስዑድ ዓረብን ግብጽን ኩሎም መሻርኽታን ምስዚ ጉጅለ እዚ ዝስለፉ ሰራዊት ሱዳንን ደጊፎም ደው ክብሉ እንከለዉ፣ ንሓይልታት ቅልጡፍ መልሲ ሱዳን ብቐጥታ ትድግፍ እያ ዝበሃል ሕቡራት ዓረብ ኤሚሬትን ድማ ሕጂ ትድግፍዎ ዘለኹም ብኣሜሪካ ሽበራዊ ዝተባህለ ጉጅለ እዩ፣ ደው በሉ ዝብሉ እዋን ሕጂ እዩ በጺሑ ኣሎ ኢላ። ስዑድ ዓረብን ከም ግብጽን ዮርዳኖስን ሱዳንን ኤርትራን ጅቡትን ሶማልያን ፓኪስታንን ዝኣመሰላ ሃገራት ኣብ ሓደ ጉጅለ ኣሰሊፈን ኣብ ቀይሕ ባሕሪ፣ ቀርኒ ኣፍሪካን ሕቡራት ዓረብ ኤሚሬትን ተደፊአን ንክትወጽእ ናይዞም ናይ ስዑድ ዓረብ ጉጅለ ከቢድ ጸቕጢ ገይሮም ከም ዝጸንሑ እቲ ጸብጻብ ይሕብር። ሕጂ ግና ኣብ ሱዳን ዘሎ ሓይሊ ሽበራዊ ተባሂሉ ብምፍራድ ኩሎም ስዑዲ ብሓዊስካ ዝተፈላለዩ ጉጅለታት ክድግፎ ዝጸንሑ ጉጅለ ሕጂ ብኣሜሪካ ሽበራዊ ብምባል ነገራት ካብ መጀመርታ ከም ዝቐየሮ እዩ። ሕቡራት ዓረብ ኤሚሬትስ ጥራይ ዘይኮነስ ምስ ሕቡራት ዓረብ ኤሚሬትስ ዝበለጸ ዝምድና መስሪቶም እዮም ዝበሃሉ ከም ኢትዮጵያን እስራኤልን ዝኣመሰሉ ሃገራት፣ መንግስቲ ሶማሊላንድን ገለ ግዝኣታት ምምሕዳርን ሶማሊላንድን ከም ጁብላንድን ፑትላንድን ዝኣመሰሉ ይርከብዎም። ከምኡ ድማ ኣብ ልዕሊ ሓይልታት ቅልጡፍ መልሲ ሱዳንን እውን ብተመሳሳሊ ብሰንኪ እዚ ጉጅለ እዚ ከቢድ ጸቕጢ ይዓረፎም ነይሩ። ብፍላይ ኢትዮጵያን እስራኤልን ምስ ሕቡራት ዓረብ ኤሚሬትን ተሰሊፈን ንሶማሊላንድ ካብ ሶማሊ ንምፍላይ ይሰርሓ እየን ብምባል ብጉጅለ ስዑድ ዓረብ ክውቀሳ ዝጸንሓ ከም ዝነበራ ዘዘኻኸረ ጋዜጣ ሪፖርት፣ ቀርኒ ኣፍሪካ ናይ ሃገራት ሉዓላውነትን ግዝኣታትን ሓድነትን ከረጋግጻ ስግኣት ኮይኑ እዩ ብምባል እውን ወቐሳ ይቐርበላ ነይሩ። ኣብ ውግእ ሱዳን ድማ ኢትዮጵያ ምስ ሕቡራት ዓረብ ኤሚሬት ተሰሊፋ ንሓይሊ RSF ትድግፍ እያ ዝብል ወቐሳ እቲ ናይዞም ሳዑዲ ጉጅለ የቕርብ። ወደባት ከም ሶማሊላንድን ፑትላንድን ድማ ንወታደራት ቁሳቁሳትን ቁጽሪ ዝኾኑ ወታደራት ናብ ሱዳን መተሓላለፊ ደገ ኮይኖም እዮም ዝበሉ ወቐሳ እውን ይስማዕ ነይሩ። እቲ ናይ ስዑዲ ዓረብ ጉጅለ ንሃገራት ቀርኒ ኣፍሪካ ብምእካብ ናይ ባሕሪ ሓይሊ ወታደራዊ ውግእን ካብ ምግባር ጀሚሩ ናይ ውግእ ማሕበር ናይ ምምስራትን ምንቅስቓስን ክገብር ንዞባ ክሰግርን ጸኒሑ እዩ። ግብጺ ምስ ኤርትራ፣ ሶማልን ኮይና ዝፈጠረቶ ናይ ሰለስተ ገጽ ጸረ ኢትዮጵያ ግንባርን ከም ኣብነት ዝጠቐሰ እቲ ጋዜጣ፣ ግብጺ ካብዚ ብተወሳኺ ኣብ ሶማልን ኤርትራን ጅቡትን ካብ እተንብሮም ንኢትዮጵያ ናይ ምኽባብ ጣልቃ ምእታውን ብተወሳኺ ኣብ ውግእ ሱዳን ቀጥታዊ ተሳትፎ ብምግባር ንኢትዮጵያ ጸቕጢ ንምግባርን ዝኸፍአ ደረጃ ከም እትሰርሕ ምጽንሓ ብንጹር ተጠቒሱ። ሕጂ ኣሜሪካ እዚ ጉጅለ እዚ ብሽበራዊ ናይ ምፍራድ ዝወሰደቶ ስጉምቲ ድማ እዚ ዝመስል ናይዞም ስዑድ ዓረብ ጉጅለ ናይ ቀርኒ ኣፍሪካ ጣልቃ ምእታውን ምንቅስቓስን ብምሉኡ ከም ዝቐየሮ ጥራይ ዘይኮነስ ከም ግብጽን ሱዳን፣ ኤርትራን ሶማልን ዝኣመሰላ ሃገራት እውን ምስ ኢትዮጵያ ዝፈጠሮ ውጥረት ብምሉኡ ናብ ዘይተደለየ ኣንፈት ከኺዶ እውን ከም ዘዕገቶ ተገሊጹ። እቲ ሽበራዊ ተባሂሉ ዝተፈረደ ናይ ሱዳን ጉጅለ ምፍራዱ ከም እትፈልጥዎ ከቢድ ምዃኑ ዝዛረቡ ሕጋዊ ምሁራት ኣቶ ሞገስ ዘውዱ እውን ንጋዜጣ ሪፖርተር ክዛረቡ ከለዉ፣ ኣሜሪካ ኣብቲ ዞባ ዝህልዋ ናይ ወጻኢ ዝምድና ምስዚ ውሳነ እዚ ብሓባር ከም ዝቕየር ይዛረቡ። ምስ ኣሜሪካ ንምስራሕ ምስዚ ጉጅለ እዚ ዝምድና ምግባር ፈጺሙ ኣይፍቀድን ማለት እዩ ዝበለ እቶም ምሁር፣ መንግስትታት፣ ትካላት ጥራይ ዘይኮነስ ብውልቃዊ ደረጃ እውን ምስ ሽበራዊ ዝተባህለ ጉጅለ ዝምድና ምግባር ብወንጀል ዘሕትት እዩ፣ ብዓለም ለኻዊ ደረጃ እውን ዘገልል እዩ ክኸውን እዩ ኢሎም። ናይ ኣሜሪካ ውሳነ ዞባዊ ምምዳባትን ከም ዝበተኸ፣ ንኣብነት ድማ ኣብ ኢትዮጵያ ዝንቀሳቐሱ ዓመፅቲ ጉጅለታት እውን ኣብ ሱዳን ተኣኪቦም እዮም ዝብል ጸብጻባት እውን ይወፁ ነይሮም። ነዚ ስዒቡ ድማ ናይ ኣሜሪካ ወሳኒት ነቲ ኣብ ውሽጡ ዘሎ ምፍንጫል ንምምጻእ ዝሕግዝ እዩ ብምባል ገሊጾም። ንሓደ ሽበራዊ እንተበልካዮ ድማ ምስኡ ይራኸቡ እዮም ዝበሃሉ ኩሎም ንምቅዋም ኣይምቹን ይብሉ ተንተንቲ። ኣሜሪካውያን ግና ብህጹጽ ናብዚ ክኣትዉ እዮም ዝብል ኣይግመትን። ይኹን እምበር ነዚ ጉዳይ እዚ እተኺድዎ ግና ምስ ኢትዮጵያ ብዝተተሓሓዘ ዝኾነ ነገር ከም ዝስማዕምዖ ኣይተርፍን ብምባል ብዙሕ ሕውስዋስ ኩነታት ተረዲኦም። ይኹን እምበር ሕጂ ንክልተ ሰሙናት ዝቐጸለ ናይ ኢራን ውግእ ነዚ ኣብ መንጎ ስዑድ ዓረብን ሕቡራት ዓረብ ኤሚሬትን ዝተፈጠረ ከቢድ ምፍላይ ዘይምስምዕማዕን ብሃንደበት ኣህዲእዎ ኢሉ ወይ ድማ ትኹረት ኣሕጺርዎ እዩ ይበሃል ኣሎ። ብጥምረት እስራኤልን ኣሜሪካን ዝተጀመረ ናይ ኢራን ዘመተ ኣብ ከቢድ ዘይምስምዕማዕ ዝጸንሐት ስዑድ ዓረብ ሕቡራት ዓረብ ኤሚሬትን ብማዕረ ደረጃ ናይ ኢራን ሚሳይላትን ድሮናትን ዕላማ ገይርወን ጸኒሑ። ኢራን ብኣሜሪካን እስራኤልን ዝበጽሐ ጥቕዓት ንምፍዳይ ብምባል ኣብ ከባቢአን ዘለዋ ዓረባውያን ሃገራት ጥራይ ዘይኮነስ ከም ቱርክን ኣዘርባይጃን ዝኣመሰላ ርሒቐን ዝርከባ ሃገራት እውን ከቢድ መጥቃዕትታት ብምፍጻም ብኣንጻሩ ደው ኢሎም ክከራኸሩ ዝጸንሑ ሃገራት እውን ከም ዝቐረበሎምን ናብ ሓድነት ዝመጹ ክገብሮምን ከም ዝኽእልን ኣመላኺቱ። እዚ ኩሉ ድማ ንኢትዮጵያ ይኹን ኣብቲ ዞባ ንዘለዋ ሃገራት ከቢድ ለውጢ ከም ዘምጽእ እውን ኣመልኪቱ። ብኻሊእ ገጽ ድማ ሕጂ ናይ ኣሜሪካ ኣብ ስደተኛታት ሓተትቲ ዕቑባን ሕጊ ምጽዳቕን እውን ኣመልኪታ። ኣሜሪካ ሽበራዊ ብምባል ምፍራድ ጥራይ ዘይኮነስ ምስ ሽበራውያን ብምዝራብ ምሃብን ምቕባልን እትፍለጥ እያ ተባሂሉ። ቅድሚ ሕጂ ምስ ታሊባንን ምስ መራሒ ሶርያን ተሓቋቒፋ እያ። ንኣልሸባብ እውን ብምዝርዛር ከም ታሊባን ስልጣን ብምሃብ ሰላም ሶማልያ ምምላስን ይከኣል እዩ ዝበሉ ኣቋም እውን ክትስዕብ ከም ዝጸንሐት ኣዘኻኺሮም። ናይ ሕጂ ውሳነ ግና ክሳብ ኣበይ ክቕጽል እዩ ዝብል ናይ ብዙሓት ሕቶ እዩ ዝበለ እቲ ጸብጻብ፣ ዝኾነ ኮይኑ እዚ ውሳነ እዚ ኣብቲ ዞባ ኤርትራ ከቢድ ጭንቀትን ድንጋጸን ፈጢሩላ ኣሎ። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ብምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።